ሰላም ሰላም ኣሕዋት፣ ከመይ ትኾኑ? ምሳኹም ዘለኹ ዮናስ እየ። ኣይ ሆፕ ኩልኹም ጽቡቕ ክትህልዉ ትኾኑ። ቪድዮ ካብ ደየውረድኳ ዳርጋ ልዕሊ 2 ዓመት ኮይኑ ኣሎ ማለት እዩ። እሱ ድማ ንእሽተይ ክጥዕመኒ ስለ ዘይከኣለ ቪድዮ ደይሰርሕ ነይረ። ሕጂ ግን ተመሊሰኩም ኣለኹ ማለት እዩ። ስለዚ እቶም ሳብስክራይብ ደይገበርኩም ሳብስክራይብ ብምግባር፣ ከምኡ እውን ነዛ ናይ በል ኖቲፊኬሽን ኦን ብምግባር ክትጸንሑ ትኽእሉ ኢኹም። ብድሕሪኡ ደደውረድኮ ቪድዮታት ኖቲፊኬሽን ብምጻእ ብቕልጡፍ ክትርእይዎ ትኽእሉ ማለት እዩ። እምበር ናይ ሎማዓንቲ ክርእየኩም ደልየ ዘለኹ ከመይ ጌርና ግእዝ ኣብ ደይብላ ሞባይል ወይ ላፕቶፕ ከምኡ እውን ኮምፒውተር ከመይ ጌርና ግእዝ ክንጽሕፍ ከም ንኽእል እየ ክርእየኩም ደልየ ዘለኹ። እዛ ነገር እዚኣ ትጠቕመና ኸኣ ሞር ኣብ ደገ ወጺና ኣብ ላይብረሪ ኣብ ዝተፈላለየ ቦታታት ከይድና ግእዝ ግድን ክንጽሕፍ፣ ብትግርኛ ክንጽሕፍ ምስ እንደሊ፣ ግን እታ ንጥቀመላ ዘለና ኮምፒውተር ወይ ላፕቶፕ ግእዝ ምስ ዘይህልዋ ካብ ዳውንሎድ ክንገብር ገለ ግዜና ዝወስድ፣ ከመይ ጌርና ኣብ ኦንላይን ግእዝ ክንጽሕፍ ከም ንኽእል እየ ከርእየኩም ደልየ ዘለኹ። ነዚ ንምግባር እምበኣር ኣብ ሞባይልና ተኾይኑ ኣብ ጎግል ከምኡ እውን ኢቭን ኣብ ላፕቶፕ ናብ ጎግል ንኸይድ ማለት እዩ። ብድሕሪኡ ኣብዚ ናይ ሰርች ምልክት ከም ትሪእዎ ዘለኹም ሌክስሎክስ ትግርኛ ኪቦርድ ይብል፣ ሰርች ንገብር ማለት እዩ። ደን እቲ ናቶም ዌብሳይት ኣብ ላዕሊ ክመጸና እዩ። ኣብኡ ክሊክ ምስ ገበርና ከምዚ ኢሉ ክኸፍት እዩ ማለት እዩ። ብድሕሪኡ ክንጽሕፍ ደሊና ማለት እዩ። ኣብ ላዕሊ ኣብ ናይ ሰማያዊ ምልክት ዘሎ ኣብኡ ክሊክ ጌርና ክንጽሕፍ ክንጅምር ንኽእል ኢና ማለት እዩ። ስለዚ ክንጽሕፍ ከለና ግን ናይ ኢንግሊሽ ኣልፋቤት ክንጥቀም ከለና ንሳ ግን ናብ ትግርኛ ተቐይሮ ማለት እዩ። ንኣብነት እዚ ሕጂ ዝጸሓፍኮ ናይ ኢንግሊሽ ኣልፋቤት ተጠቂመ ግን ትግርኛ ዝጽሕፍ ከለኹ ማለት እዩ። ንሳ ግን ናብ ግእዝ ተቐይሮ ማለት እዩ። ከምዚ ጌርና ጽሒፍና እቲ ዘድልየና ምስ ወዳእና እምበኣር ኣብ ታሕቲ ብዙሕ ኦፕሽን ኣሎ። ንሕና ግን እታ ኮፒ ትብል ንመርጻ ማለት እዩ። ኮፒ ጌርና ምስ ወዳእና ኸኣ ናብቲ ዘድልየና ቦታ ኸይድና ፔስት ንገብሮ ማለት ነሕልፎ። ዶክመንት ኢና ንጽሕፍ ዘለና ወይ እንድሕር ደኣ ንሰብ ንሰደሉ ተሊና ኸኣ ከምዚ ጌርና ፔስት ክንገብሮ ንኽእል ኢና ማለት እዩ። ኣብ ኮምፒውተር እውን ከምኡ ነቲ ዘድልየና ጽሒፍና ምስ ወዳእና ፔስት ክንገብሮ ንኽእል ኢና፣ ከነሕልፎ ንኽእል ኢና ማለት እዩ። ምኽንያቱ ፔስት ዝብል ስለ ኦፕሽን ዘሎ ኮምፒውተር ክንጥቀመሉ ንኽእል ኢና ማለት እዩ። ስለዚ ቅልል ብዝበለ ግእዝ እምበኣር ከምዚ ጌርና ክንጥቀም ንኽእል ኢና ማለት እዩ። ስለዚ ኣይ ሆፕ ፈቲኹማ ትኾኑ ማለት እዩ። ዝኾነ ርእይቶ ተልይኩም ክትጽሕፉለይ ትኽእሉ ኢኹም፣ ወይ ንመጻኢ ዝኸውን ቪድዮ ክትመሃርዎ ትደልዩ ተልዩ ክትጽሕፉለይ ትኽእሉ ኢኹም ኣብቲ ናይ ኮመንት ቦታ ማለት እዩ። ኣነ ኸኣ ንዑ ርእየ ቪድዮ ክሰርሕ ክፍትን እየ ማለት እዩ። ከምኡ እውን ኣብዚ ቪድዮታት ገለ ዝሰራሕክዎ ስለ ዘሎ ክትፍትሽዎ ትኽእሉ ኢኹም ማለት እዩ። ንዓኹም ዝጠቕመኩም ተልዩ ክትርእይዎ ትኽእሉ ኢኹም። ስለዚ ክሳዕ ኣብታ ኔክስት ቪድዮ ንራኸብ። ሰላም ቅነ።